ሰላም ክቡራት ተኸታተልቲ ቀመም ሜድያ። እንሆ ቀመም ሜድያ ኣብ ሰሙን ሰለስተ ግዜ ትፍኖ ንግስቲ ዘርእስታ ሓዳሽ ፍቕራዊት ልቢ ወለድ ሒዛ ደበኽ ትብለኩም። ድሕሪ ደቓይቕ ወላ እኮ ቀስ ብቐስ ካብ ሃው ዝበለ ድቃስ ትገላገል እንተኾነ፣ ኣይኮነን ንኣካላ ዝስከም ጸዓት፣ ንዓይና ዝኸፍት ሓይሊ ኣይነበራን። ንግስቲ። ኣብቲ ጸጥታ ብሒትዎ ዝጸንሐ ክፍላ ናይ ኣጥቢቖም ዝሰዓሙ ወድን ጓልን ድምጺ ሰምዐት። ከም ልቓሕ ዝመስል ጸዓት ኣኻኺባ፣ ንዓይና ብኸም ጭሮኣ ጨምቲላ ንተሰዓዓምቲ ረኣየቶም። እቲ ፈዚዙ ዝነበረ ስምዒታ ፍቓድ ከይሓተተ፣ ንእለቱ ቃልቃል ዝብል እሳት ኳሃረ። ንግስቲ። ቦታ ንቐይር ኣምበሪኖ፣ ኣማ ሕጂ እያ ደቂሳ ከይትሰምዓና። እውይ፣ ፈሪሐያ ጥራሕ ከይትብለኒ። በጃኻ ኢለካ ክፊእኻ። ንዓ ድሕሪ መርዓኹም ጽባሕ ተርክበላ ኢኻ። ሎሚ ለይቲ ግን። ንግስቲ። ኣብ መኪናኣ ከይበጽሐት ኣቓልቦኣ ዝስሕብ ኣጋጣሚ ረኸበት። ተኸዲንዎ ዝነበረ ሃሳስ ሰማያዊ ባድላ ንቕርጺ ቀላጽሙን ደናጉኡን ኣጉሊሐን ንግርምኡ ንሽሮ ጠስሚ እንተዝውስኾ ገበርኦ። ገይርዎ ዝነበረ ዳቢስታ ካብ ጸሓይ ዘይኮነ፣ ካብተን ዘብለጭልጫ ዝነበራ ጫምኡ ንኽከላኸል ዝገበሮ እዩ ዝመስል። እቲ ዘገርም ንጉስ ትርኢ ዘላ መሰላ። ጀምርዋ፣ ክትዓግቡላ ኢኹም። ኣስተማቕርዋ፣ ሰሙን መጸ ክትጽበይዋ። ንግስቲ ፍቕራዊት ልቢ ወለድ። ኣነ ሰበይቲ ኤሪክ ሮበርት እየ። ኣነ ሰበይቲ ኤሪክ ሮበርት እየ። ነዛ ቃል ደጋገመታን ፈተወታን። ንግስቲ። እንታይ ኢኺ ትብልኒ ዘለኺ? ነዛ ደረጃ B ዘለዋ ሞዴል ኣምበር ይሕለቐላ ኣሎ፣ ትላገጽ ኣለኺ? ንስኺ ካብ ዓይኒ ካሜራታት እንተዘይትርሕቑ እኮ ኣብዚ ሞያ ከማን ኣይምሃለወትን። ኣይርድኦን ድዩ? ንግስቲ። መደብ ሳዕስዒታ ወዲኣ ነቲ ምርኢት ብኾፍ ቀጸለቶ። ሕቖኣ ኣብ ኩርሲኣ ደጊፋ፣ እቶም ካብ ናብ ማሕታ ናይ ካሜራ ትገብሮም ዝነበረት ምንቅስቓሳት መሀነናት እዮም። ልዕሊ ኩሉ ተምሳጥ ዘሕድረልካ፣ ኣብ ነፍሲ ወከፍ ማሕታ ናይ ካሜራ ዝነበረ ምንቅስቓሳታ ንጽባቐታ ዘውዳዊት ኣምበር ንኽትጥምት እዮም ዘገድዱኻ። ወላ ትደጋግሞ፣ ዝያዳ ክትደጋግሞ ኢኻ ትጽሊ። ኩሉ ተዓዛቢ ካብ ኮፍ ኢልዎ ዝነበረ ተሲኡ፣ ድሙቕ ጣቕዒት ለጊሱ፣ ንብሉጽነታ ብዘይ ቃል መስከረላ። ንግስቲ። ካብ ተዓዘብቲ ሃንደበት ወጫጪ ድምጺ ተሰምዐ። እዚኣ ኣምበር ኣይኮነትን፣ ምኽንያቱ ንኣምበር ክንዲ ዝቑመቱ እግሪ የብላን። እቲ ዝነበረ ጣቕዒት ዝርግርግ በለ። ኣምበር እንተኾይንኪ ማስኬራ ክልግስዮ። እታ ተዓዛቢት ኪንዮ መግለጺ ኣዛዚ ሕቶ ወሰኸት። ንግስቲ። ሃስየኪ ድየ? ልዕሊ ቃላቱ ነቲ ዝተሻቐለ ስምዒቱ ኣንቢባ፣ ከምቲ ብደገ ትሕመዮ ዓይነት ጠባይ ጠቕሊሉ እዩ ዘይብልካ። ከመይ ድዩ ዝመስለኩም? ቀስ ገይሩ ኣውሪዱ ማይ ወልዖ። ሰብኣውነት ዘይብልካ ጨካን ውልቀ መላኺ፣ ከም ሞትን ህይወትን ናይ ኢንተርቴይመንት። ከምስ እናበለ፣ ንኻልኦት ጽቡቕ ኣለኺ፣ ንስኺ ግን ሰበይተይ ካብ ኮንክን ካብ ኣመንክንን እቲ ሓቀኛ ጎነይ ክርእየኪ ኣለኒ። ሓደራኺ ግን፣ ንዓይ ሓሶት ማለት ሓሶት እዩ። ምስ ትብድልኒ ጠቕሊለ ሕድገት ኣይገብረልክን እየ። ትጅምረሉ ዕለት 14 ለካቲት 2025 ኣብ ቀመም ሜድያ።